ሓንጎልካ እቲ ዘለካ ዝሓየለ መሳርሒ እዩ። ከምዚ እኳ እንተኾነ፣ እቲ ዝዓበየ ጸላኢኻ እውን ክኸውን ይኽእል እዩ። ካብ ዜሮ ተበጊሱ ናብ ገለ ነገር ከብጽሓካ ይኽእል እዩ፣ ወይ ድማ ናብ ትሕቲ መዓሙቕ የውርደካ። ሪስክ ክትወስድ ኣብ ትሓስበሉ ግዜ ጥርጥራት ሕሹኽ ይብለካ። ዘቐንዝዉ ተዘክሮታት ይደጋግመልካ። ኣብ ሕሉፍ ተኣሲርካ ከም ትተርፍ። ኣብ ናይ ምቹእነት ቦታኻ ክትጸንሕ ይነግረካ። ወላ እኳ ደኣ ንስኻ ንቕድሚት ገጽካ ክትስጉም ከም ዘለካ ትፈልጥ እንተኾንካ። እቲ ዝኸፍአ ክፋሉ መብዛሕትኦም ሰባት ኣብ ውሽጦም ውግእ ይዋግኡ ከም ዘለዉ ዘይፍለጦም ምዃኑ እዩ። ኣብ ናይ ገዛእ ርእሶም ሓንጎል ንሓሳባቶም ከም ርጉጽ ነገር ይወስድዎ። ንኹሉ ፍርሕታቶምን ዘለዎም ጥርጥርን ይኣምኑ። ኩሉ ሓንጎሎም ናብኣቶም ዝድርብየሎም መመኽኔታታት ይኣምኑ። ብዛዕባ ገዛእ ርእሶም ከም ዘይክእሉ፣ ድኹማት፣ ንዓወት ዝኸውን ዋጋ ከም ዘይብሎም ይኣምኑ። ግን ስምዓኒ፣ እዚ ኣብ ርእስኻ ዘሎ ዋጋ ወላ ሓንቲ ትርጉም ዝበሃል የብሉን። ወላ ሓደ በሊሕ ኮይኑ ዝተወልደ የለን። እቶም ነድንቖም ሰባት፣ እቶም ዓቢ ነገር ዝበጽሑ፣ እዚ ዓቢ ነገር ኣብ ኢዶም ዝተዋህቦም ኣይኮኑን። ከይተሓለሉ ሰሪሖም፣ ልክዕ ህይወቶም ኣብኡ ከም ዝምርኮስ። መወዳእትኡ ዕላሞም ድሕሪ ምህራሞም፣ ዓለም ከም ፍሉይ ተውህቦ ዘለዎም ወይ ፍሉያት ጌራ ተቕርቦም። እዚ ግን ሓንጎሎም ንድሕሪት ገጹ ክስሕቦም ስለ ዘይፈቐዱ እዮም። እቲ ሓቂ እዚ ዝስዕብ እዩ። ሓንጎልካ ኩሉ ግዜ ኣብ ጎንኻ ኣይኮነን። ምቁጽጻሩ እንተዘይተማሂርካ ክቆጻጸረካ እዩ። ኣዚኻ ተጠራጣራይ፣ ድኹም ክገብረካ እዩ። ካብቲ ክትኮኖ ትኽእል ዝነበርካ ሰብ ካብ ምዃን ክዕንቅጸካ ይኽእል እዩ። ስለዚ ብኸመይ ኢኻ ክትቆጻጸሮ ትኽእል? ኣብ ክንዲ ኣንጻርካ ንዓኻ ከም ዝሰርሕ ከመይ ጌርካ ከተለማምዶ ትኽእል? እስከ ሰባቢርና ንርኣዮ። ሓንጎልካ ዕዉት ንኽትከውን ኣይኮነን ዲዛይን ኮይኑ። ንሱ ውሑስ ኮይንካ ብህይወት ንኽትቅጽል እዩ ዲዛይን ተገይሩ። ስለዚ ኢኻ ምስ ዓቢ ዕዮ ወይ መሰናኽል ምስ ትፋጠጥ ነግፈረግ ትብል። ብሰንኪ ፍርሒ ፓራላይዝ ከም ዝኾንካ ይስምዓካ። ዓበይቲ ውሳነታት ኣብ ትወስደሉ፣ ካብ ናይ ምቹእነት ዞባኻ ክትወጽእ ኣብ ትፍትነሉ ብነብሰ ጥርጥር ትሳቐ። ሓንጎልካ ንስኻ ብህይወት ንኽትቅጽል እምበር ንኽትዕወት ዝተሃንጸ ኣይኮነን። ንዝኾነ ዝሪኦ ኣቐዲሙ ዘይፈልጦ ነገር ከም ሓደጋ ይሪኦ። ወላ ናብ ዝሓሸ ንስኻ ክትቅየረሉ ኣብ ትፍትን ግዜ ይብለካ። እንተወደቕካኸ? ሰባት እንተፈረዱኻኸ? ንስኻ ብቑዕ ኣይኮንካን። ስለዚ መብዛሕትኦም ሰባት በቲ ኣብ ሓንጎሎም ዝሃነጽዎ ናይ ባዕሎም ቤት ማእሰርቲ ተኣሲሮም ይተርፉ። ሓንጎልካ ተበላሽዩ ማለት ኣይኮነን፣ እንታይ ደኣ ስለ ዘይተለማመደ እዩ። ናብ ኩሉ መኣዝናት ብፍጥነት ይጎዪ። ዳቪድ ጋገንስ ከምቲ ሕጂ ዘለዎ ሓያል ስነ ምግባር ዘለዎ ሰብ ኣይኮነን ነይሩ። ቅድሚ ኔቪ ሴይል ኡልትራ ማራቶን ምጉያይ ብሉጽ ጸሓፋይ ምዃኑ ልዕሊ ሚዛን፣ ድኻ፣ ነብሰ ጥርጥር ዝተመልአን እዩ ነይሩ። ሓንጎሉ ንህይወቱ ክመርሖ ፈቒዱ፣ ናብ ዝኾነ ድማ ከብጽሖ ኣይከኣለን። ሓደ መዓልቲ ግን ውሳነ ወሲዱ፣ ሓንጎሉ ማስተር ክገብር፣ ካብ ናይ ምቹእነት ቦትኡ ከውጽዎ ዝኽእሉ ነገራት ክገብር ጀሚሩ። ኣንጊህካ ምትሳእ፣ ወላ ኣብ ጽቡቕ ዘይስምዓካ ዝነበረ ግዜ ንነዊሕ ኪሎ ሜትራት ምግያይ። ኩሉ ግዜ ሓንጎሉ ከቋርጽ ኣብ ዝነግረሉ ምስ ዝቕጽል፣ ሓሳባቱ ድምጺ ጥራይ ምዃኖም፣ ኣብ ባይታ ዘለዉ ሓቅታት ከም ዘይኮኑ ኣስተውዒሉ። ብስነ ምግባር ንብርቱዕ ልምምድን ንገዛእ ርእሱን ኣብ ሓደ ምንም ዝኾነ ሰብ ናብ ሓደ ካብቶም ዝሓየሉ ሰባት ናይዛ ዓለም ተሰጋጊሩ። እዚ ዛንታ እዚ ዘረጋግጾ ሓደ ነገር ኣሎ። ሓንጎልካ እቲ ዝሓየለ ጸላኢኻ እዩ፣ ክሳብ ንስኻ እቲ ዝሓየለ መዋግኢኻ ትገብሮ። ስለዚ ነዚ ብኸመይ ኢኻ ክትገብሮ እትኽእል? ካብ ሓሳባትካ ተገላገል። ትሓስቦም ሓሳባት ኣብ ባይታ ዘለዉ ነገራት ኣይኮኑን። ሓንጎልካ እዚ ክገብሮ ኣይከኣለንን እዩ ስለ ዝበለ ጥራይ ሓቂ እዩ ማለት ኣይኮነን። ኣብኦም ከይጠሓልካ ሓሳባትካ ተዓዘቦም። ኣሉታውያን ምስ ዝኾኑ ኣብ ምልክት ሕቶ የእትዎም። እዚ ሓቂ ድዩ በል። ሓንጎልካ ኣብ ናይ ምቹእነት ቦታኻ ክትጸንሕ ኣብ ዝደልየካ ግዜ ይረኣየካ። ካብታ ሓሳባት ኩሉ ግዜ ሓቂ ከም ዘይኮኑ ዝርድኣካ ግዜ ኣብ ልዕሊኦም እንዳሓየልካ ክትከይድ ኢኻ። ሓንጎልካ ብተግባር ህነጾ። ኣሉታውያን ሓሳባት ኣንጻሮም ብምግጣም ኣይኮንካን ትስዕሮም። ክትስዕሮም እትኽእል ንሶም እንከለዉ ብተግባር ብምንጣፍ እዩ። ሓንጎልካ ናይ ስራሕ ስምዒት ከም ዘይብሉ ክነግረካ እንከሎ ስቕ ኢልካ ጥራይ ስራሕ። ጽባሕ ክጅምር እየ እንተ ኢልካ ድማ ሎሚ ጀምር። ብቑዕ ከም ዘይኮንካ ምስ ዝነግረካ፣ ብጻዕሪ ብቑዕ ምዃንካ ኣረጋግጽ። ተግባር እቲ እንኮ ሓንጎልካ ናብ ቅኑዕ መኣዝን ከተለማምደሉ እትኽእል መንገዲ እዩ። እንዳፈራሕካ እንከለኻ ኣብዚሕኻ ኣብ ትገብረሉ፣ ፍርሒ ኣብ ልዕሌኻ ዘለዎ ቁጽጽር እንዳጠፍአ እዩ ዝኸይድ። ካብ ናይ ምቹእነት ቦታኻ ብምውጻእ ኣእምሮኣዊ ጥንካረ ህነጽ። ኩሉ ግዜ ዘይምቹእነት ተወግድ ተደኣ ኾንካ፣ ሓንጎልካ ድኹም እዩ ዝኸውን። ሓንጎልካ ንምቁጽጻር እቲ መፍትሕ ዝኾነ ነገር ኩሉ ግዜ ናብ ዘይምቹእነት ምቅልዑ እዩ። ኣካላዊ ምንቅስቓስ፣ ከበድቲ ጸገማት ምፍታሕ፣ ወላ ኣብ ዘይትደልየሉ ከበድቲ ብድሆታት ምፍታሕ። ብዙሕ ዘይምቹእነት ኣብ ትጻወረሉ ሓንጎልካ እንዳሓየለ ክኸይድ እዩ። እዚ ድማ እዩ ነቶም ዝበጽሑን ወዲቖም ዝተርፉን ዝፈላልዮም። ከባቢኻ ተቖጻጸር። ሓንጎልካ በቲ ንስኻ ትቕልቦ ዝቖመ እዩ። ኣሉታውነት፣ ጥርጥር፣ ረበሻ እንተቐሊብካዮ ኣንጻርካ ክሰርሕ እዩ። ሶሻል ሜድያን ኣሉታውያን ዜናታትን ገደብ ግበረሎም። ንገዛእ ርእስኻ በቶም ንላዕሊ ገጾም ዝደፍኡኻ ሰባት ክበባ። መጽሓፍ ኣንብብ፣ ሃነጽቲ ፖድካስት ስማዕ። ኣተሓሳስባኻ ዘጠንክር ትሕዝቶ ተቐለብ። ሓንጎልካ ልክዕ ከም ስፖንጅ እዩ። ኩሉ ዝሃብካዮ ናብ ሓሳባትን ተግባርን ዘቕውም። ኣብ ክንዲ ንኣጋጣሚታት ብስምዒት ምምላስ፣ ንዓኣቶም ምዕዛብ ተለማመድ። ገለ ነገር እንተ የሕሪቕካ ኣስተንፍስ፣ ንገዛእ ርእስኻ ስለምንታይ ብኸምዚ መንገዲ ዝምልስ ብምባል ሕተት። ኣብ ክንዲ ስምዒት ንተግባራትካ ክመርሑ ምፍቃድ፣ ብስነ መጎት ክትምልስ ምረጽ። ንገዛእ ርእስኻ ካብ ማዕበላዊ ዝኾነ ስምዒታዊ ግብረ መልሲ ኣሊኻ ብዕላማ ከም ትምልስ ግበራ። እዚ ልምዲ እዚ ኣብ ደገ እንታይ የጋጥም ብዘየገድስ ኣብ ቁጽጽር ክትጸንሕ ክሕግዘካ እዩ። ኣብ መወዳእታ ክልተ ምርጫታት እየን ዘለዋና። ሓንጎልና ክቆጻጸረና ምፍቃድ፣ ኣብ ፍርሒ ነብሰ ጥርጥር ምንባር፣ ድኹም ኮንካ ምንባር፣ ሙሉእ ዓቕምኻ ከይበጻሕካ ምንባር፣ ወይ ንዕኡ ኣለማሚድካ ሙሉእ ዓቕምኻ በጺሕካ እቲ ዝበለጸ ንስኻ ምዃን። እቲ ቃልሲ ኣብ ውሽጢ ርእስኻ እዩ። ጸላኢኻ ኣጋጣሚታት ወይ እዛ ንነብረላ ዘለና ዓለም ኣይኮኑን። ካልኦት ሰባት እውን ኣይኮኑን። እቲ ጸላኢ ናይ ገዛእ ርእስኻ ሓንጎል እዩ። እቲ ካልእ ገጽ ግን እዚ ዝስዕብ እዩ። ሓንጎልካ እቲ ዝዓበየ ሓጋዚኻ ክኸውን ይኽእል እዩ፣ ብግቡእ እንተ ኣለማሚድካዮ። መብዛሕትኦም ሰባት ህይወቶም ሙሉእ ነቲ ናይ ፍርሒ ድምጺ እንዳሰምዑ እዮም ዘሕልፍዎ። ክቕየሩ ከም ዝኽእሉ ከይተረድኦም፣ ሓሳባቶም ንዘለዎም ክውንነት ክመርሕ ይፈቕዱ። ኣብ ክንዲ ቁጽጽር ወሲዶም ናይ ባዕሎም ዕጫ ዘቑሙ። እቶም ዓቢ ነገራት ዝበጽሑ ሰባት ግን እቶም ህይወቶም ዝቐየሩ ሓደ ነገር ዝተረድኡ እዮም። ሓሳባትካ ንዓኻ ኣይገልጹኻን እዮም፣ ተግባራትካ እዮም ዝገልጹኻ። ሓንጎልካ ማስተር እንተጌርካዮ ኩሉ እዩ ዝቕየር። ፍርሒ ፓራላይዝ ኣይገብረካን እዩ። ነብሰ ጥርጥር ንድሕሪት ኣይስሕበካን። መመኽነይታታት ምግባር ተቋርጽ። ስጉምቲ ምውሳድ ትጅምር። ህይወት ስቕ ኢላ ተጋጥም ዘይኮነትሲ ገለ ንስኻ ትቆጻጸራ እያ። ትኾነልካ ንስኻ እቲ መራሒ ምዃንካ ይርድኣካ። እወ ከቢድ እዩ። ሓንጎልካ ምልምማድ ሓደ ካብቶም ክትገብሮም እትኽእል ዝኸበዱ ነገራት እዩ። ከም ዘለኻዮ ድኹም ኮንካ ምቕጻል እውን ከምኡ። ድሕሪ ዓመታት ንድሕሪት ናብ ሎሚ ጠሚትካ እቲ ክትኮኖ እትኽእል ዝነበርካ ዓይነት ሰብ ዘይምዃን እውን ከቢድ እዩ። ስለዚ ንገዛእ ርእስኻ ከምዚ ብምባል ሕተት፣ ኣየናይ ቃንዛ ኢኻ ትመርጽ? ናይ ዲስፕሊን ቃንዛ ወላስ ናይ ጣዕሳ? ምኽንያቱ ኣብ መወዳእትኡ ሓንጎልካ ወይ እቲ ዝዓበየ ጸላኢኻ ወይ ድማ እቲ ዝዓበየ ኣጽዋርካ ክኸውን እዩ። እቲ ምርጫ ናትካ እዩ።